ሳንቶስ ቱር ዳውን ኣንደር ቀጺሉ፣ ቢንያም ናይ ነጥቢ ሰማያዊ ማልያ ወኒኑ። ሳንቶስ ቱር ዳውን ኣንደር ካልኣይ መድረኽ ቀጺሉ 141.1 ኪሎ ሜተር ንምሽፋን ቀጺሉ ውዒሉ። ኣይዛክ ደል ቶሮ ከኣ ኣብ ናይ መወዳእታ ኪሎ ሜተር ብዝወሰዶ ሓያል መጥቃዕቲ ናይ መድረኽ ዕዉት ኮይኑ። ሓበን ሃገሩን ኣህጉሩን ጸሊም ዑንቂ ቢንያም ግርማይ ከኣ ካብታ ዓባይ ጉጅለ ሳልሳይ፣ ብሓፈሻ ከኣ ራብዓይ ደረጃ ሒዙ ምስ ቀዳሞት ብሉጻት ሓሙሽተ ኣትዩ። በዚ ናይ ሎሚ ዝሓዞ ብሉጽ ደረጃ ምስቲ ኣብ ቀዳማይ መድረኽ ሳልሳይ ምእታዉ ሒዝዎ ዝጸንሐ ነጥቢ ተደሚሩ ብ41 ነጥቢ ነታ ብሁልን ነጥቢ ንብሉጽ ቮላቲስታ ትወሃብ ሰማያዊት ማልያ ናይ ቱር ዳውን ኣንደር ለቢስዋ ኣሎ። እንቋዕ ሓጎሰካ ቢኒ፣ እንቋዕ ሓጎሰና። ኣብዚ ካብ ምጅማሩ መጥቃዕቲ ዝተረኣዮ ሓያል ውድድር ኣብ መወዳእታ ሜክሲካዊ ወዲ 20 ዓመት ኣይዛክ ደል ቶሮ ክዕወት ክኢሉ። እዚ ብበርቃዊ መጥቃዕቲ ናይ መድረኽ ዓወት ዝተጓናጸፈ መንእሰይ፣ እዚ ዓወት ቀዳማይ ናይ ወርልድ ቱር ዓወቱ ኮይኑ ተመዝጊቡ ኣሎ። ጸወታ ናብ ምዝዛም ገጹ ኣብ ዝኸደሉ ዝነበረ ግዜ እዩ ዓባይ ጉጅለ ሓያል ቮለታ ክትገብር እንዳተጸበየት ክልተ ተጻወትቲ 4.1 ኪሎ ሜተር ክተርፎም ሃዲሞም። ንጋንታታት ናብ ተወሳኺ ስራሕ ዝሸመምወን ናቫስን ፓላምን ተዋሃሂዶም እኳ እንተሰርሑ ኣይሰለጦምን። ብሓያል ምውሃድ ዝተፈላለያ ጋንታታት፣ ናይ ቢንያም ጋንታ ኢንተርማርች ወሲኽካ ማለት እዩ፣ ነቶም ኣብ ሓደገኛ ሰዓት ዓወት ንምህዳን ዝሃደሙ ተቐዳደምቲ ተረባሪቦም ኣርኪቦሞም። ከርክብዎም ከለዉ ነታ ናይ ዓወት ሕንጻጽ 1 ኪሎ ሜተር ወይ 1000 ሜትሮ ጥራይ ክተርፎም እዮም ሓዊሶሞም። ኣይዛክ ደል ቶሮ ልክዕ ኣብታ ህሞት ትንፋስ ከይመለሱ ሓያል ስካቶ ገይሩ ዓቢስዎም ሃዲሙ። ነተን ናይ ሹካ ተቐዳደምተን ናይ መድረኽ ዓወት ከምጹለን ክቃለሳ ዝወዓላ ጋንታታት ሕማም ርእሲ ዝኾነ ፍጻሜ እዩ ነይሩ። ብቕጽበት ከኣ ቶሮ ጋግ ፈጢሩ። ኣብዚ ህሞት እዚ ድሮ ቮላቲስታታት ዝተሓናነቑሉ ሰዓት ብምንባሩ፣ በቲ ነቲ ዝሃደመ ንምህዳን በቲ ቮላታ ንምግባር ተሓዋዊሱ። ናይ ኣይዛክ ደል ቶሮ ስካቶ ነተን ኣብ ቅጽበታዊ ውድድር ወሓለታት ብዝኾኑ ተጻወትተን ኣቢለን ናይ መድረኽ ዓወት ንምዕቃብ ክሰርሓ ዝወዓላ ጋንታታት መደበን ፋሕፋሕ ይቢልለን። ኢንተርማርቸ እውን ካብአን ብዘይፍለ ማለት እዩ። ቢንያም ግን ኣብቲ ሃዋሁ ዝከኣሎ ብምቅላስ ራብዓይ ብሉጽ ደረጃ ሒዙ እዩ ውድድሩ ዛዚሙ። ካልእ ኤርትራዊ ተቐዳዳማይ ኣብዚ ውድድር ዝሳተፍ ዘሎ ኣባል ክለብ ትሬክ ናትናኤል ተስፋጽዮን መበል 11 ብሉጽ ደረጃ ሒዙ ውድድሩ ዛዚሙ ኣሎ። ዕዉት መድረኽ ደል ቶሮ ድሕሪ ጸወታ ካብ ዝሃቦ ቃል፣ "እቲ ዝደልዮ ዝነበርኩ ንሱ እዩ፣ እንታይ ከም ዝብል ግን ኣይፈልጥን እየ፣ ዘረባ ጠፊእዎ ብሓጎስ። ብጣዕሚ ተሓጒሰ ኣለኹ፣ ከምኡውን ብጣዕሚ ደኺመ። እታ ናይ መወዳእታ ኪሎ ሜተር ከባድ እያ ነይራ፣ ግን ወዲኤ ተዓዊተ ኣለኹ። ኣብ መወዳእታ ኪሎ ሜተራት ዝነበረ ኩነታት ንጋንታና ከቢድ እዩ ነይሩ። ናቫስን ፕላምን ንዝፈጠርዎ ጋብ ከጽብብ ፈቲነ፣ ደሓር ግን ድሕር ኢለ ኮፍ ኢለ። ደሓር ብጽቡቕ መንገዲ ወጺኤ ነታ ናይ መወዳእታ ኪሎ ሜተር ክውድኣ ነይሩኒ። ወዲኤያ፣ ተዓዊተ ኸኣ።" ኣብ ሓፈሻዊ ግዜ ኣይዛክ ደል ቶሮ ንስትሮንግ ኮርቢን ብክልተ ካልኢት መሪሑ ቀዳማይ ኣሎ። እቲ ብተኸታታሊ ምስ ቀዳሞት ኣርባዕተ ክኣቱ ዝኸኣለ ቢንያም ግርማይ ከኣ ብሸውዓተ ካልኢት ጥራይ ተፈንቲቱ ሳልሳይ ደረጃ ሒዙ ኣሎ። ኣባል ክለብ ትሬክ ኤርትራዊ ናትናኤል ተስፋጽዮን ከኣ ምስቲ 10ይ ደረጃ ዝሓዘ ካብ መራሒ ብ11 ካልኢት ጥራይ ዝተፈንተተ ምዃኑ እዩ። ልክዕ ከም ናቱ ብ11 ካልኢት ጥራይ ተፈንቲቱ መበል 44 ደረጃ ተቐሚጡ ኣሎ። ናብዛ መድረኽ ብግዜን ብነጥብን መሪሑ ዝኣተወ ሳም ወልስፎርድ ግና ካብ ክለብ ቦሮ ኣብ መወዳእታ ኪሎ ሜተራት ንዝተፈጥረ ሕምባበ ምጽዋሩ ስለ ዝሰኣነ ፈኒዎ። ከም ውጽኢቱ ድማ 59 ካልኢት ተፈንቲቱ ኣትዩ። ኣብ ናይ ግዜ ኣብ መበል 80 ክቕመጥ ተገዲዱ ኣሎ። ኣብ ናይ ነጥቢ ግና ቀዳማይ መድረኽ ዝሓፈሶ 30 ነጥቢ ኣብ ሓምሻይ ደረጃ ክቕመጥ ገይርዎ ኣሎ ማለት እዩ። ኣብ ናይ ነጥቢ ኤርትራዊ ቢንያም ግርማይ ብ41 ነጥቢ ቀዳማይ ኮይኑ ነታ ሰማያዊት ማልያ ለቢስዋ ኣሎ። እስራኤላዊ ስትሮንግ ኮርቢን ካብ ክለብ ፕሪመር ቴክ ብ39 ነጥቢ ካልኣይ፣ ኤዋን ካሌብ ካብ ክለብ ጃይኮ ከኣ ብ37 ነጥቢ ሳልሳይ ደረጃ ተቐሚጡ ኣሎ። ኤርትራዊ ናትናኤል ተስፋጽዮን ብ5 ነጥቢ ኣብ መበል 17 ደረጃ ኣሎ፣ ብዚ ናይ ነጥቢ ማለት እዩ። ብጋንታ ናይ ቢኒ ጋንታ ኢንተርማርች እያ መራሒት ዘላ። ክለብ ዴካቶሎ፣ AG2R ላ ሞንዴላ፣ ሙቪስታርን ካልኣይትን ሳልሰይትን ኮይነን ይስዕባ ኣለዋ። ቢንያምን ጋንትኡን ተወሓደ ሓደ ናይ መድረኽ ዓወት እንተሰሊጡ ከኣ ሰማያዊ ናይ ነጥቢ ማልያ ንምውናን ከም ዝኣተዉ ርዱእ እዩ። ብፍላይ ምስቲ ቢንያም ኣብ ዝተፈላለየ ንቮላቲስታታት ዝኸውን ዓይነት መድረኻት ተጸሚምካ ምስ ላዕለዎት ኣርባዕተ ሓሙሽተ ናይ ምውዳእ ዓቕሙ ወይ ልምዱ ነዛ ማልያ ክዕወተላ ዝኽእል ይመስል። እታ ናይ መድረኽ ዓወት እንተረኺብዋ ከኣ 2024 ብልጽቲ ዓመት ክትኮነሉ ንዕኡን ንጋንትኡን ዓቢ ሞራል ዘስንቕ ክኸውን እዩ። ናትናኤል ተስፋጽዮን ብወገኑ በዚ ሒዝዎ ዘሎ ዓቕሚ ኣብ ናይ ግዜ ይኹነ ናይ ነጥቢ ውድድር ዝሓሸ ደረጃ ሒዙ ክውድእ ይኽእል እዩ። ብዓቢኡ ተቐዳደምትና ብሰላም ውድድሮም ክዛዝሙ ንምነ፣ ብዓወት ከሰራስሩና ከኣ ተስፋ ንገብር። ደጋጊምና በዚ ዝርከብ ዘሎ ቀሊል ዘይኮነ ዓወታት እንቋዕ ሓጎሰና እንዳበልና ኣብ ተሪፉ ዘሎ መድረኻት ዝበለጸ ውጽኢት ክንጽበ ኢና። ቱር ዳውን ኣንደር ሳልሳይ መድረኹ ብ145.3 ኪሎ ሜተር ክቕጽል እዩ። ቢንያም ሰማያዊ ማልያ ንምዕቃብ እዩ ናብዚ ውድድር ክኣቱ። ጽቡቕ ዕድል ቢኒ። ብዓቢኡ እዚ ውድድር ኣብ ኣውስትራልያ ዝካየድ ዘሎ እቲ ሰዓታቱ ምሳና ቁሩብ ፍልልይ ስለ ዘለዎ ኣብቲ ናይ ንግሆ ግዜ እዩ ዝውዳእ ዘሎ። ብኸምኡ ብዝግባእ ክንከታተሎ ኣይንኽእልን ንህሉ ኢና። ግን እቲ ሰዓታቱ ከምኡ ከም ዘሎ ከኣ ክንሕብር ንደሊ። ናትናኤል ብወገኑ ኣብዚ ውድድር ዝሓሸ ደረጃ ሒዙ ኣብ ክልቲኡ፣ ዋላ ኣብቲ ቀጠልያ ማልያ ዋላ እውን ኣብቲ ናይ ግዜ ክውድእ ይኽእል እዩ። ካብ ግዜ ናብ ግዜ እንዳመሓየሸ ከም ዝኸይድ ርዱእ እዩ። ብዓቢ ጥራይ ካብቲ መውደቕትን ካብቲ ካልእ ሓደጋታትን ይተዓቀቡልና ተጻወትትና። ጸወትኦም ድማ ብሰላም ይወድኡ። ጽቡቕ ዕድል ከኣ ንምነየሎም። ከምቲ ቀዲምና ዝገለጽናዮ ሳልሳይ መድረኽ ክቕጽል እዩ። 145.3 ኪሎ ሜተር ዝሽፍን ውድድር እዩ ዝጽበዮም ዘሎ። እዛ መድረኽ እውን ብቕጽበታዊ ውድድር ክትውዳእ እዩ ድግመት። ቢንያም ኣብዚ ርኢናዮ ዘለና ክልተ ውድድራት ዓቕሙ ኣብ ደሓን ደረጃ ከም ዘሎ ርኢናዮ ኣለና። ከምዚ ካልኣይ መድረኽ ርኢናዮ ዘለና፣ ዝኾነ ተጻዋታይ ናብቲ ውድድር ክኣቱ ከሎ በታ ዝኽእላ ዓቕሚ ዓወት ንምምጻእ እዩ ዝኣቱ። ናይዞም ቮላቲስታታት ዝበሃሉ ድማ ኩሉ ግዜ እታ ዓባይ ጉጅለ ተጠርኒፋ ናብ ሕንጻጽ ክትበጽሕ እዮም ዝደልዩ። እዚ ድማ ጋንታታቶም ነዚ ንምግባር እየን ዝሰርሓ። ነዚ ግን ብዙሓት ብኻልእ መንገዲ ነቲ ጸወታ ክዕወትሉ ዝደልዩ፣ ዋላ እውን ከምዛ ኣብ ካልኣይቲ መድረኽ ዝረኣናዮ ክሳብ 1000 ሜትሮ ዝተርፎ እውን ስካቶ ገይሩ ዝኾነ ተቐዳዳማይ ነቲ መድረኽ ክዕወተሉ ይፍትን እዩ። ስለዚ ስጋብ መወዳእታ እታ ጉጅለ እንተበጺሓ ግና ቢንያም ነዞም መወዳድርቱ ደይስዕረሉ ምኽንያት ከም ዘየለ ኣብዚ ክልተ መድረኻት ዓቕምታቱ ርኢናዮ ኣለና። ብዓብዩ ኣብዚ 2024 ካብ ናይ ዝሓለፈ ዓመት ዝሓሸ ውጽኢት ዘምጻሉ ዓመት ክኾነሉ ደጊምና ንምነ። ኣብ ሳልሳይ መድረኽ ድማ ንክልቲኦም ተቐዳደምትና ዓወት ንምነ። ኣብ መወዳእታ ንቢኒ ደጊምና ደጋጊምና እንቋዕ ሓጎሰካ እንዳበልና፣ ኩላትኩም ኣፍቀርቲ ቅድድም ብሽክለታ ድማ እንቋዕ ሓጎሰና ንብል። ዋንጫ ሃገራት ኣፍሪቃ ብሰሉስ 16 ጥሪ ብሰለስተ ግጥማት ቀጺሎም ተኻይዶም። ኣቐዲመን ኣባላት ምድብ ኣርባዕተ ማውሪታንያ ኣንጻር ቡርኪና ፋሶን ጸወተን ኣካይደን። እዚ ጸወታ ሸቶ ከየእንገደዩ ክሳብ ተወሳኺ ደቂቕ ኣምሪሑ። ኣብ መበል 96 ደቂቕ ቡርኪና ፋሶ ንዝረኸበታ ፍጹም ቅላዕ ተቐይሩ ዝኣተወ ኣጥቃዓይ ኣስቶን ቪላ በርትራን ትራኦረ ሓላፍነት መራማ ወሲዱ ናብ ሸቶ ብምቕያር ነጥቢ ብምኽሳር ኣሰርተን ልዑል ግምት ተዋሂቦን ኣብዚ መድረኽ ዝኣተዋ ግብጺ፣ ጋናን ካሜሩንን ካብ ምስዓብ ኣድሒንዋ። ማውሪታንያ ኣብ ታሪኻ ኣብ ውድድራት ዋንጫ ኣፍሪቃ ሳልሳይ ነጥባ ከተዋህልል ተቓሪባ ኣብ ዝነበረትሉ ኣጋጣሚ እያ ብቡርኪና ፋሶ ተረቲዓ። ቡርኪና ፋሶ ኣብ ናይ መወዳእታ 15 ግጥማት ዋንጫ ኣፍሪቃ ሸቶ ብምምዝጋባ ናይቲ ውድድር ክብረ ወሰን ጨቢጣ። ሓንቲ ካብተን ልዑል ግምት ተዋሂቦን ኣብዚ ውድድር ኣትየን ዘለዋ ሃገራውያን ጋንታታት ዝኾነት ቡርኪና ፋሶ ኣብ ሕሉፍ ኣብ ዝተኻየዱ ሓሙሽተ ውድድራት ዋንጫ ኣፍሪቃ ኣብቶም ሰለስተ ክሳብ ፍርቂ ፍጻመ በጺሓ። ኣብ ውድድራት ዋንጫ ኣፍሪቃ ማውሪታንያ እዚኣ ትበሃል ዓወት ካብ ዘይብለን ሃገራውያን ጋንታታት እያ። 62 ሚእታዊት ሚዛን ጸወታ ዝነበራ ቡርኪና ፋሶ ሓሙሽተ ዕላሞም ዝሓለዉ 11 ፈተነ ከተካይድ እንከላ፣ መጋጥምታ ማውሪታንያ ድማ ኣርባዕተ ዕላሞም ዝሓለዉ ትሽዓተ ፈተነታት ኣካይዳ። ድሒረን ኣባላት ምድብ ኣርባዕተ እየን ጸወተን ኣካይደን። ኣብዚ ውድድር ኣብ 16 ተኸታተልቲ እዋናት ምስታፋ ክብረ ወሰን ጨቢጣ ዘላ ቱኒዝያ ኣንጻር እታ ቅድሚ ክልተ ዓመታት ኣብ ዝተኻየደ ውድድራት ዋንጫ ኣፍሪቃ ዝበኾረት ናሚብያ እየን ናይ ራብዓይ ምድብ ጸወተን ፈሊመን። ኣብ ደረጃታት ፊፋ ኣብ መንጎ እዘን ክልተ ጋንታታት ናይ 87 ደረጃ ፍልያት ብምንባሩ ኣቐዲሙ ኣብ ዝተዋህበ ግምት ቱኒዝያ ብቐሊሉ ኣብ ልዕሊ ናሚብያ ተዓዊታ መሪሕነት ምድብ ኣርባዕተ ክትርከብ እያ ዝብል እዩ ነይሩ። ይኹን እምበር ኣዴኻ ከም ዝለኣኸትካ ዘይኮነ ዕዳጋ ከም ዝጸንሓካ እዩ ከም ዝበሃል ናሚብያ ምስ ብሉጽን ማራኽን ጸወታ ተሰንያ ኣብ መበል 88 ደቂቕ ካብ ሆቶ ብዝረኸበታ ብሕታዊት ሸቶ ንቻምፒዮን 2004 ቱኒዝያ ረቲዓ ኣብ ኣይቮሪ ኮስት ንዘጋጥም ዘሎ ውድቀት ዓበይቲ ሃገራውያን ጋንታታት መሊሳ ነዳዲ ወሲኻትሉ። 61 ሚእታዊት ሚዛን ጸወታ ዝነበራ ቱኒዝያ ኣርባዕተ ዕላማኦም ዝሓለዉ 10 ፈተነታት ከተካይድ እንከላ ብኣንጻሩ 39 ሚእታዊት ሚዛን ጸወታ ሒዛ ዓወት ዝቐንዓ ናሚብያ ድማ ሽዱሽተ ዕላማኦም ዝሓለዉ 13 ፈተነታት ኣካይዳ። ድሒረን ኣብ 1996 ቻምፒዮን ዝኾነ ደቡብ ኣፍሪቃ፣ ኣብ 1972 ንፈለማ ግዜ ኣብ ፍጻመ ዝበጽሐት ማሊየን ጸወተን ኣካይደን። ደቡብ ኣፍሪቃ ኣብ መበል 18 ደቂቕ ፍጹም ቅላዕ ረኺባ እኳ እንተነበረት፣ ሓላፍነት ምህራማ ዝወሰደ ፔርሲ ታው ኣብ ህራሙ ውሕሉል ብዘይምንባሩ ኣባኺንዋ። እቲ ግጥም ድማ ብዘይ ሸቶ 0-0 ንዕረፍቲ ኣምሪሑ። ድሕሪ ዕረፍቲ ኣብ መበል 60 ደቂቕ ሃማሪ ትራኦረ ንማሊ መሪሕነት ዘትሓዘት ሸቶ ኣመዝጊቡ። ድሕሪ 6 ደቂቕ ማሊ ብመንገዲ ላሲነ ሲናዮኮ ካልኣይቲ ሸቶ ወሲኻ። እቲ ግጥም ድማ ብዓወት ማሊ ኣብ ልዕሊ ደቡብ ኣፍሪቃ 2-0 ተዛዚሙ። ማሊ ቀዳማይ ጸወታ ኣብ ልዕሊ ደቡብ ኣፍሪቃ ምዕዋታ ስዒቡ፣ ኣብ 13 ውድድራት ዋንጫ ኣፍሪቃ ኣብ ቀዳሚት ጸወታ ክትሰዓር ዘይከኣለት ሃገር ኮይና። ብዘይካዚ ማሊ ኣንጻር ደቡብ ኣፍሪቃ ኣብ ዘካየደቶም ዳሕረዎት ሰለስተ ግጥማት ኣይተረትዐትን። ኣብ ኩሎም ዓወት ኣመዝጊባ። 45 ሚእታዊት ሚዛን ጸወታ ዝተቖጻጸረት ማሊ፣ ሸውዓተ ዕላማኦም ዝሓለዉ 16 ፈተነታት ከተካይድ እንከላ፣ 55 ሚእታዊት ሚዛን ጸወታ ዝነበራ ደቡብ ኣፍሪቃ ድማ ሽዱሽተ ዕላማኦም ዝሓለዉ 12 ፈተነታት ኣካይዳ። ውድድራት ዋንጫ ኣፍሪቃ ሮብ 17 ጥሪ ኣባላት ምድብ ሓሙሽተ ብዘካይዶ ጸወታ ክቕጽል እዩ። በዚ መሰረት ኣብ ዋንጫ ዓለም ቀጠር ካብ ኣህጉር ኣፍሪቃ ፋልመይቲ ኣብ መድረኽ ፍርቂ ፍጻመ ዝበጽሐት ሞሮኮ ኣንጻር ታንዛንያ ክትጻወት እያ። ዴሞክራሲያዊት ሪፓብሊክ ኮንጎ ድማ ኣንጻር ዛምቢያ ክጻወታ እየን። ቱርካዊት ክለብ ጋላታሳራይ ብዓበይቲ ክለባት ኤውሮጳ ክህደን ዝጸንሐ ፈረንሳዊ ናይ የማን ተኸላኻላያ ሳቻ ቦይ ክትሸጦ ዋጋ ኣውጺኣትሉ ብምህላዋ ከም ኣርሰናል ዝኣመሰላ ክለባት ተስፋታት ረኺበን ከም ዘለዋ ተገሊጹ። ቱርካዊት ማዕከን ዜና ሰባሕ ኣብ ዝዘርግሐቶ ሓበሬታ፣ ንሳቻ ቦየ ንምፍራም 17.2 ሚልዮን ሒዛ ትቕርብ ጋንታ ጋላታሳራይ ኣብ ጣውላ ከተዘራርባ ፍቓደኛ ኮይና ከም ዘላ ገሊጻ። ኣርሰናል ኣብ ዝሓለፈ ዓመት ኣትሒዛ ኣብ ልዕሊ እዚ ተኸላኻላይ ዘለዋ ተገዳስነት ብተደጋጋሚ ክትገልጽ ጸኒሓ እያ። ገና ኣብ 23 ዓመቱ ዝርከብ ሳቻ ቦይ፣ ክለቡ ጋላታሳራይ ኣብ መድረኽ ቻምፒዮንስ ሊግ ኤውሮጳ ኣብ ክልተ እግሪ ጸወታ ኣንጻር ማንቸስተር ዩናይትድ ብፍሉይ ካብ ዝደመቑ ተጻወቲ ምንባሩ ኣይርሳዕን። ንቀዳማይ ክፋል እዚ ዓመተ ውድድር ብልቓሕ ኣብ ማንቸስተር ዩናይትድ ክጻወት ዝጸንሐ ስጳኛዊ ናይ ጸጋም ተኸላኻላይ ሰርጂዮ ረጉሊዮን ምስታ ንሽዱሽተ ኣዋርሕ ክጻወተላ ዝጸንሐ ማንቸስተር ዩናይትድ ተፈላልዩ ናብ ኣደ ጋንቱ ቶተንሃም ምምላሱ ዝፍለጥ እዩ። ሕጂ እውን ኣብ ቶተንሃም እኹል ናይ ጸወታ ግዜ ከም ዘይርከበሉ ዝተሓበረ ረጉሊዮን፣ ሕጂ እውን ደጊሙ ብልቓሕ ናብ ብረንትፎርድ ክጽንበር ተቓሪቡ ከም ዘሎ ደይሊ ሜል ሓቢራ። ከም መግለጺ እታ ማዕከን ዜና፣ ረጉሊዮን ተጻዋታይ ብረንትፎርድ ንምዃን ኣብዛ ሰሙን ሕክምናዊ መርመራ ከካይድ ቆጸራ ሒዙ ከም ዘሎ ሓቢራ። ኣሰልጣኒ ብረንትፎርድ ቶማስ ፍራንክ ናይ ጸጋም ተኸላኻላዩ ሪኮ ሄንሪ ብማህረምቲ ከሲርዎ ብምህላው ከም መተካእቱ ኣብቲ ቦታ ብኣድማዕነት ዝጻወት ተኸላኻላይ ኣብ ምድላዩ ጸኒሑ። ኣብ መደባት ኣንጄ ፖስቴኮግሉ ከም ዘየለ ዝተሓበሮ ረጉሊዮን ኣብ ክራማት ብቐዋምነት ክጻወተላ ዝኽእል ጋንታ ክሳብ ዝረክብ ንዝቕጽሉ ሽዱሽተ ኣዋርሕ ካብ ከተማ ለንደን ከይወጸ ምስ ብረንትፎርድ ክጻወት እዩ። ናይ የማን ተኸላኻላይ ኣርሰናል ፖርቱጋላዊ ሴድሪክ ሱዋረስ ናብ ቱርካዊት ክለብ በሽክታሽ ንኽጽንበር ኣብ ቱርኪ ክኸይድ ከም ዘሎ ሜይል ስፖርት ሓቢራ። ሴድሪክ ሓደ ካብቶም ንዕምቆት ጋንታ ኣርሰናል ከስፍሑ ተባሂሎም በታ ጋንታ ተታሒዞም ዝጸንሑ ተጻወትቲ እኳ እንተኾነ፣ ካብ ዝጻወቶ ዝስበሮ ግዜ ስለ ዝበዝሐ ኣርሰናል ኣብቲ የማናይ ሸነኽ መስመር ምክልኻል ዝሓለፈ ዓመት ተጸጊማትሎም ኣብ ዝነበረትሉ እዋን እውን ክረድኣ ዓቕሚ ዘይነበሮ ተጻዋታይ እዩ። እዚ ኣብታ ጋንታ ህላወነቱ ኣብ ወንበር ተቐየርቲ ዘረጋገጸ ሴድሪክ፣ ኣብዚ ዓመተ ስፖርት ኣብ ሰለስተ ግጥማት ተሰሊፉ ኣሎ። ሴድሪክ ኣብ ክራማት ምስ ኣርሰናል ኣሲርዎ ዝጸንሐ ኮንትራት ከብቅዕ እዩ። ከም መግለጺ ደይሊ ሜል፣ ሴድሪክ ኣብዚ ተኸፊቱ ዘሎ ዕዳጋ ተጻወቲ ካብ ኤምሬትስ ወጺኡ ናብ ሊግ ቱርኪ ከቕንዕ ተቓሪቡ ከም ዘሎ ሓቢራ። ኣፍሪቃውያን መንእሰያት ካብ ናተይ ህይወት ተማሃሩ። እዚ ታሪኽ ናይ ሓደ እዋን ኣብ ኤውሮጳ፣ ብፍላይ ድማ ኣብ ዓለምና ብዙሕ ደጋፊ ንዘለዋ ጋንታ ኣርሰናል ደሚቖም ካብ ዝተጻወቱ ተጻወትቲ ሓደ ዝኾነ ኮትዲቮራዊ ኢማኑኤል ኢቦየ ባዕሉ ንሚረር ካብ ዝሃቦ ልብኻ ዝትንክፍ ታሪኽ ህይወቱ ተቖንጭሉ ዝተወስደ እዩ። ከም ቴሪ ሄንሪ፣ ካምፕል፣ ፋብሬጋዝን ካልኦት ከዋኽብቲ ተጻወትቲ ኣርሰናል ነጊሶምሉ ኣብ ዝነበረሉ እዋን፣ ኣብ ጎኖም ኩዕሶ እግሪ ክትፈቱ ዝገብረካ ሓደ ኮኾብ 27 ቁጽሪ ማልያ ወድዩ ዝጻወት ሓደ ጸሊም ኣፍሪቃዊ ነይሩ። ንሱ ድማ ኢማኑኤል ኢቦየ ይበሃል። ኢማኑኤል ኢቦየ ይዛረብ። ኣነ ኩሉ ነገር ዝነበረኒ ሃብታም እየ ነይረ። ዘመናዊ ገዛ፣ መኪና፣ ታሪኽን ተፈላጥነትን ነይሩኒ። ዘይምምሃረይ ግን ብጣዕሚ ጎዲእኒ። በዓልቲ ቤተይ ናብ ናይ ልምምድ ቦታ፣ ባንኪ፣ ኣብ ስታድዩም ከይተረፈ እናመጸት ተፈርመኒ ነይራ። ኣነ ግን ስቕ ኢለ ይፍርም፣ እንታይ ምዃኑ ግን ኣይፈልጥን እየ። ለካ ገንዘበይን ሃብተይን የሕሊፈ ይህብ ነይረ። ኣብ ኣርሰናል ምስ ሄንሪ ብሓባር ተጻዊተ እየ። ሕጂ ግን ንሄንሪ ኣብ ተጸጊዐ ዝነበረሉ ናይ ዓርከይ ገዛ ብቲቪ እየ ዝከታተሎ። እዚ ኩሉ ክኸውን ከሎ ንሄንሪ የድንቖ፣ ንባዕለይ ግን ይወቅስ። ኩሎም ምሳይ ተሰሊፎም ዝጻወቱን ኣንጻረይ ኮይኖም ዝገጠሙንን ተጻወትቲ ኩዕሶ እግሪ ኣብ ጽቡቕ ኣለዉ። ኣነ ግን እቲ ተጸጊዐ ዝነብረሉ ገዛ መሓዛይ መብራህቲ ወሊዐ ክድቅስ እኳ ይፈርሕ፣ ምኽንያቱ ጽግዕተኛ እየ። ኩሉ ነገር ዝነበረኒ ሰብ ሕጂ ክዳነይ ብኢደይ እየ ዝሓጽብ። ናይ ክሕግዘካ ዝበለኒ ሰብ ረድኤት ይጽበ ኣለኹ። ዝኾነ ኣማራጺ የብለይን፣ ምኽንያቱ ህይወተይ ባዕለይ ኣበላሽየያ። ህይወተይ ባዕለይ ከጥፍኣ ክንደይ ፈቲነ እየ፣ ግን ብሳላ ናይ ቅድም ተጻዋታይ ሃገራዊት ጋንታ ጋናን ክሪስታል ፓላስን ልዋልዋን ሓንቲ በዓልቲ ውዕለተይ መሓዛይን ተሪፋ። ኣብዚ ሕጂ እዋን ማንም ሰብ ኣብ ጎነይ የለን። ናይ ቅድም ኣሰልጣንየይ ኣርሰን ቨንገር ቁጽሪ ቴሌፎን ከማን የብለይን፣ ምኽንያቱ ቴሌፎን ዝበሃል የብለይን። ካብ ኣርሰናል ናብ ቱርካዊት ጋንታ ጋላታሳራይ ክጽንበር እንከለኹ 8 ሚልዮን ተኸፊሉኒ ነይሩ፣ ግን እቲ 7 ሚልዮን ናብ በዓልቲ ቤተይን ደቀይን ልኢኸዮ። ዘሕዝን ግን ደቀይ ክርኢ ኣይክእልን፣ ምኽንያቱ በዓልቲ ቤተይ ዓቕሚ የብሉን ኢላ ብቤት ፍርዲ ኣእጊዳትኒ። ሰለስተ ደቀይ ኣለውኒ። ሓደ ሓደ እዋን ብስልኪ ይረኽቦም ነይረ፣ ሕጂ ግን ጠቕላላ ክረኽቦም ኣይክእልን። ዝነበረኒ ቪላ ገዛ ሕጂ የለን፣ ዝነበረኒ መኪና ሕጂ የለዋን። እንተወፅየ እውን ባቡር እየ ዝጥቀም። ኣብ ናይ ዓርከይ ገዛ ጫፍ ክላስ ይድቅስ ኣለኹ። ስለዚ መንእሰይ ኣፍሪቃ ካብ ናተይ ህይወት ተምሃሩ። ብሰንኪ ዘይምምሃረይ ዝፈረምክዎ ነገራት ሕጂ ከምዚ ዘለኽዎ ተሪፈ ኢሉ ንሚረር ተዛሪቡ ኢማኑኤል ኢቦየ። ኢቦየ ድሕሪ ምዝራቡ ደገፍቲ ኣቐዲሙ ዝነበረለን ክለባት ኣርሰናልን ሳንደርላንድን ኣብ ጎንኻ ኣለና ክብሉ ተሰሚዖም። ነዚ ዘሕዝን ታሪኽ ዝሰምዑ ደገፍቲ ኣርሰናል ንሓለፍቲ እታ ጋንታ ጅግናና ኣድሕንዎ ክብሉ ተሰሚዖም። ዕሉላት ደገፍቲ ቱርካዊት ጋንታ ጋላታሳራይ ድማ ክዝምሩሉ ተሰሚዖም። እቲ ካብ ሃፍትን ዝናን ናብ ባዶ ወሪዱ ዝነበረ ኮትዲቮራዊ ኢማኑኤል ኢቦየ ኣብዚ ሕጂ እዋን ኣብ ኣካዳሚ ጋንታ ኣርሰናል ይሰርሕ ኣሎ። ካብ ብዙሕ ህይወት ታሪኽ ኢቦየ ብውሕዱ ተቖንጭሉ ዝተወስደ። ብኣርከ ዝኸበርኩም ተዓዘብቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።